ሰላም፣ ከመይ ውዒልኩም? ሓፍትኹም ኣይዳ መብራህቱ እየ። ብመጀመርታ ክብርን ምስጋናን ናባኹም ይኹን፣ ኩሉ ሓገዝን ሞራልን ትህቡኒ ዘለኹም። ብምቕጻል ክልተ ሓበሬታ እየን ዘለዋኒ። እቲ ናይ ቮት መዓስ እዩ ዝውዳእ ኢልኩም ትሓቱኒ ዘለኹም፣ ዕለት 4 ፋዱስ ኣብ ግዜ ቀትሪ ዘሎ እያ ክትውዳእ። እቲኦም ብገንዘብ ክንሕግዝ ብኸመይ ክንገብር ንኽእል ትብሉኒ ዘለኹም ከዓ ከም ሓሳብ ኣብ ዕለት 3 ናይ ምሸት ዘሎ ግዜን ኣብ ዕለት 4 ክሳብ ፋዱስ ዘሎ ግዜን ኢንቨስት ተገበርና ይምረፅ ይብል። ምክንያቱ ከም ትሪእዎ ዘለኹም ብዙሓት ደድሕሬና እንዳመፃ ይቅድማና ኣብትና ስለ ዘለዋ፣ ስለዚ ኣብቲ ናይ መወዳእታ ግዜ ከምኡ ይሓይሽ ይብል። ብምቕፃል እቲ ቮቲን ፋዱስ እዩ ክውዳእ። እቲ ብኣካል ትመፁ ድማኒ ሰዓት 6 እዩ ክጅመር። ስለዚ ልክዕ ኣብ ሰዓትና፣ እንተኾነ ቅድሚኡ 5:30 ኣብቲ ቦታ ክንርከብ ብትሕትና ይሓተኩም። ደጊመ ደጋጊመ የቐንየለይ፣ የቐንየለይ፣ የቐንየለይ።